ኣብ ትግራይ ብክልላዊ መንግስቲ ትክልል ወፂ ዘሎ ሓድሽ ረቂቕ ኣዋጅ ኣዛራቢ ኮይኑ ከም ዘሎ ተገሊጹ። እቲ ህላውን ድሕነትን ህዝቢ ትግራይ ንምውሓዝ ዝወፀ ኣዋጅ ብሄራዊ ክልላዊ መንግስቲ ትግራይ ዝብል መፀውዒ ዝተዋህቦ ሰነድ መንግስታዊ ከም ዝኾነን ብክልላዊ ባይቶ ክጸድቕ ትጽቢት ከም ዝግበረሉን ተሓቢሩሎ። እቲ 44 ገጽ ዘለዎን ኣብ 6 ምዕራፍ ዝተወደበን ረቂቕ ኣዋጅ ኣብ ኢትዮጵያ ብዙሕ ዘይተለምዱን ካብቲ ስሩዕ ክልላዊ ይኹን ሃገራዊ ሕገ መንግስቲ ወጻኢ ትርጓመታት ዝወሃቦም ገለ ድንጋጋታት ዝሓዘን ኮይኑ ተራእዩሎ። ኣብ መእተዊ እቲ ኣዋጅ ጸላኢ ንውዕል ፕሪቶርያ ኣፍሪሱ ኣብ ልዕሊ ህዝቢ ትግራይ ኩሉ ዓይነት በደል ግፍዕን ይፍጽም ስለ ዘሎ ህዝብን መንግስትን ትግራይ ርእሱ ንምክልኻል ተፈጥሮኣውን ሕጋውን መሰል ኣለዎ ክብል ኣስፊሩ ዝርከብ። ሕወሓት ነቲ ብመሰረት ውዕል ፕሪቶርያ ዝቆመ ግዜያዊ ምሕዳር ክልል ትግራይ ብምፍራስ በቲ ቅድሚ ኩናት ዝተመርጸ ቤት ምኽሪ ክትካእ ገይሩ እዩ። እዚ ድማ ምስ መንግስቲ ፈደራል ዘሎ ወጥሪ ይዕሪግዎ ዘሎ ኮይኑ እቲ ኩነታት ድማ ናብ ኩናት ከይምዕብል ተሰጊኡ ዘሎ። እዚ ከምዚ እናሃለወ ይኸዓ ኣብዚ እዋን ናብ ግዜ እዋን ኩናት ተሓሲቡ ዝወፀ ዝመስል ረቂቕ ኣዋጅ ወፂኡ ዝርከብ። ኣዋጅ ክተት ወይ ድማ ኣዋጅ መኸተ ክበሃል ዝኽእል ኮይኑ ብቕርፂ ይኹን ብትሕዝትኡ ደንጋገ ህፁፅ እዋን ተባሂሉ ዝተዳለወ እዩ ዝመስል። እዚ ኣዋጅ ኣብ ግብሪ ንኽውዕል ብፕሬዝደንት ትክልል ከም ዝእወጅን ብቤት ምኽሪ ትክልል ጸዲቑ ደንብታት ከም ዝወፀን እውን ተገሊጹሎ። ተፀዋዕነቶም ንፕሬዝደንት ትክልል ዝኾኑ ማእከላይ ኮማንደን ሰራዊት ትግራይን ተጣይሶም ከም ዘለዉ ድማ ይሕብር። ኣብ ክፍሊ 1 ዓንቀጽ 5 ናይቲ ረቂቕ ኣዋጅ ወፂኡ ኣብ ዘሎ ኸኣ ዝኾነ ዕድሚኡን ጥዕንኡን ዝፈቐደሉ ተወላዲ ትግራይ ብመንግስቲ ትግራይ ንዝቐርበሉ ጻውዒት ክተት ተቐቢሉ ግቡእ ናይ ምፍጻም ብሄራዊ ግቡእ ኣለዎ እዩ ዝብል። ኣብ ክፍሊ 3 ኸኣ ኣብ ትሕቲ ተሓታትነት ገበን ኣብ ዝብል ዝኾነ ኣብ ሰራዊት ትግራይ ክኣቱ ወይ ክጋደል ዘይከኣለ ኣብ ደጀን ይኹን ኣብ ግንባር ግቡእ ክፍጽም ጻውዒት ቀሪቡሉ ዘይፈጸመ እንተኾይኑ ካብ 10,000 ክሳብ 50,000 ብር ተቐፂዑ ግቡእ ክፍጽም ከም ዝግደድ ይድንግግ። ምዝብ ዝተኣሳሰር እውን ነጥፈታት ሰራዊት ይኹን መንግስታዊ ኣካል መቅላዕ ዘይሕጋዊ ዕጥቂ መሓዝ ማለት ጢት ምትኳስ ከምኡውን ካብ ብሄራዊ ጻውዒት ንምምላጥ ምፍታንን ምትሕባርን ካብቶም ብማእሰርትን ብገንዘብን ዘቕፅዑ ተግባራት ከም ዝኾኑ እውን ተሓቢሩሎ። ካብዚ ሓሊፉን ብሞት ከቕፅዑ ዝኽእሉ 7 ደንጋጋታት ተቐሚጦም ዘለዉ ኮይኖም ብፍላይ ድማ ኣብ እዋን ውግእ ኣብ ልዕሊ መሰረተ ልምዓት ትካላት ህዝብን መንግስትን ዕንወት ምፍጻም ምጸላኢ ምትሕባርን ምስጢር ምሃብን ብማእሰርትን ገንዘብን ዘቕፅዕ ከም ዝኾነ ዝተገልጸ ኮይኑ እቲ ተግባር ኮኔልካ ዝተፈጸመ እንተኾይኑ ግን ክሳብ ንሕልፈት ወይ ንሞት ክቕፅዕ ይኽእል ክብል ኣብ ዓንቀጽ 29 ክሳብ 30 ተጠቒሱሎ። ከምኡውን ኣብ ልዕሊ ሕግን መንግስታዊ ስርዓትን ወይ ድማ ኣብ ልዕሊ ሰብ መዚ ወይ ኣብ ልዕሊ ሰራዊት ትግራይ ጉድኣት ምብጻሕ ብፍላይ ድማ እዚ ምንቅስቓስ ኣብ ልዕሊ ህዝቢ ዝፍጠር እንተኾይኑ ክሳብ ብዕድመ ልክዕ ጽኑዕ ማእሰርቲ ወይ ድማ ክሳብ ሞት ከቕፅዕ ዝኽእል ካልእ ገበን ኮይኑ ሰፊሩሎ። ካልእ ብሞት ከቕፅዕ ዝኽእል ገበን ድማ መጸላኢ ብቆጠባዊ መንገዲ ምትሕጋዝ ዝገበረ ወይ ድማ ብምምኻር ዝተሓባበረ ዝብል እውን ኣብ ዓንቀጽ 44 ሰፊሩ ይርከብ። ከምኡውን ምስ ገበናት ኩናትን ገበናት ጆኖሳይድን ኣብ ልዕሊ ህዝቢ ትግራይ ወይ ኣብ ልዕሊ ውሱን ክፋል ማሕበረሰብ ትግራይ ክፍጸም ዝጎስጎሰ ትእዛዝ ዝሃበ ባዕሉ ክፍጸም ዝተንቀሳቐሰ ብዕድመ ልክዕ ማእሰርቲ ወይ ብሞት ክቕጻዕ ኮይኑ ተመዝጊቡ ይርከብ። ኤርትራን ግብፅን ብመንገዲ መራሕተን ከምኡ ድማ ሚኒስትራት ወፃኢ ጉዳያት ርክባት ኣብ ዝገብራሉ ዘለዋ ግዜ እቲ ምስ ቀይሕ ባሕሪ ዝዳወባ ሃገራት ዘጠቓልል ቤት ምኽሪ ቀይሕ ባሕሪ ደጊሙ ክጅመር ጻዕርታት ይገብራ ኣብ ዘለዋሉ ግዜ ማዕከናት ዜና እስራኤል ግን እዚ ኣብ መንጎ ኤርትራን ግብፅን ኣብ ዝግበር ዘሎ ርክባት ብክልቲአን ሃገራት ብተደጋጋሚ ዝጥቀስ ዘሎ ቤት ምኽሪ ሃገራት ቀይሕ ባሕሪ ክመስረትን እተን ሃገራት ድማ ንጉዳይ ቀይሕ ባሕሪ ባዕለን ክከታተላን መዳወብቲ ቀይሕ ባሕሪ ዘይኮነ ኸኣ ኣብቲ ጉዳይ ኢደን ከእትዋ የብለንን ዝብል ሓሳብ ወላ እኳ ግብፅን ኤርትራን ምስ ኢትዮጵያ ዘለወን ዲፕሎማስያዊ ወጥሪ ዕላማን ኢትዮጵያ ካብ ጉዳይ ቀይሕ ባሕሪ ንምውፃእ እንተኾነ ከም ኣሜሪካ፣ ፈረንሳን ካልኦት ሃገራት ምዕራብን ከምኡውን እታ ምስ ቀይሕ ባሕሪ እትዳወብ እስራኤል እውን ከይተረፈ ኣብ ቀይሕ ባሕሪ ምንቅስቓስ ዘለወን ብምዃኑ እቲ ቤት ምኽሪ ምስ ዝምስረት ኪኖ ኢትዮጵያ ነዘን ሃገራት ምዕራብ ከምኡ ድማ ንእስራኤል ከጓኒ ይኽእል እዩ ብምባል ገሊፀን። ኣብዚ እዋን ኣሜሪካ ነቲ ብግብፂ ብተደጋጋሚ ክምስረት ኣለዎ ዝበሃል ዘሎ ቤት ምኽሪ ቀይሕ ባሕሪ ብዙሕ ኣቓልቦ እንተዘይሃበቶ እቲ ቤት ምኽሪ እንድሕር ተመስሪቱ ግን ኣብ ቀይሕ ባሕሪ ምስ ምንቅስቓስ ፀጥታን ብዝምልከት ውሳነታት ክሕልፍ ስለ ዝኽእል ኣሜሪካ ኣቓልቦ ክትህቦን ቀይሕ ባሕሪ ዓለም ለኻዊ መስመር ምዃኑን መሰረት ውዕላት ውድብ ሕብራት ሃገራት ድማ ንቀይሕ ባሕሪ ብዙሓት ሃገራት ክጥቀማሉ ከም ዝኽእላ ኣሜሪካ ከተፈልጥ ኣለዋ ብምባል እዩ ኣብዚ ናይ እስራኤል ማዕከናት ወፂ ዘሎ ጸብጻብ ዝተገለጸ። ከም ዝፍለጥ ኤርትራን ግብፅን ብተደጋጋሚ ኣብ ዝገብርኦ ዘለዋ ርክባት እቲ ንቀይሕ ባሕርን ፀጥትኡን ከካይድ ኣለዎ ኢለን ዝገልጾ ቤት ምኽሪ ቀይሕ ባሕሪ ደጊሙ ክበራበርን
ስርሑ ክጅምርን የንጻውዒት ከቕርባ ዝጸንሓ ግብፂ ድማ ምስ ስዑድ ዓረብ ብምዃን እቲ ቤት ምኽሪን ንምብርባሩ ትሰርሕ ምህላዋይ ተገሊጹ ነይሩ። እዚ ቤት ምኽሪ ኣብ ወርሒ ጥሪ 2020 ዝተመስረተ ኮይኑ ስዑድ ዓረብ፣ ግብፂ፣ ዮርዳኖስ፣ የመን፣ ሱዳን፣ ኤርትራ፣ ሶማልን ጅቡትን ዘጠቓለለ እዩ። ወላ እውን እስራኤል ብወደብ ኢላት ምስ ቀይሕ ባሕሪ ትዳወብ እንተኾነት ኣባል ናይዚ ቤት ምኽሪ ግን ኣይኮነትን። እዚ ከምዚ ኢሉ እንከሎ ድማ ሚኒስትር ወጻኢ ጉዳያት ኤርትራ ዑስማን ሳልሕን ሚኒስትር ወጻኢ ጉዳያት ግብፂ ዶክተር በድር ዓብደልዓጥን ኣብ ካይሮ ግብፂ ኣብ ዝገበርዎ ሰፊሕ ዘተ ኤርትራን ግብፅን እስትራቴጂካዊ ምሕዝነትን ፀጥታ ቀይሕ ባሕርን ንምድልዳል ተሰማሚዐን ምህላዎም ገሊፆም። በመሰረት በሚኒስትር ዜና ኤርትራ የማነ ገብረ መስቀል ወፂ ዘሎ ሓበሬታ ክልቲኦም ወገናት ኣብ መንጎኦም ዘሎ ኩሉ መድያዊ ምትሕባር ንምድልዳል ኣብ ናይ ሓባር ጉዳያት ዘለዎም መርገፂታት ንምትእሳር ተሰማሚዖም ኣለዉ እዩ ዝብል። ድሕርቲ ዘተ ኣብ ዝተዋህበ ጋዜጣዊ መግለፂ ክልቲኦም ሚኒስትራት ነቲ ኣብ መንጎ ኢሳያስን ኣልሲስን ብ8 ሰነ ዝተኻየደ ዓሚቕ ዘተ መሰረት ብምግባር ኣብ ዓውድታት መዓድን ትሕተ ቅርፂ መንበሪ ኣባይቲ፣ ኢንዱስትሪ መድሃኒት፣ መክፋፍ ዓሳን ማሕበራዊ መጓዓዝያን መስፋሕን ምድልዳልን ዓቕሚ ወደባት ኤርትራ ብፍላይ ድማ ወደባት ዓሰብ፣ ምጽዋዕን ማርሳ ፋጥናን ኣብ መንጎ ክልቲአን ሃገራት ዘሎ ናይ መሬት ኣየርን ባሕርን መራኸቢታት ምትእሳር ናይ ምትሕብባር ስምምዕ ከም ዝበጽሑ ኣረጋጊጾም ኣለዉ። ሚኒስትር ጉዳያት ወጻኢ ግብፂ ብወገኑ ኣብ ዝሃቦ ሓበሬታ እዚ ስምምዕ እዚ ነቲ ኣብ ዝሓለፈ ሚያዝያ ሓላፊ ቆጠባዊ ጉዳያት ህግደፍ ሓጎስ ገብሪ ህይወት ኣብ ግብፂ ዘካየደ ዑደት ከምኡውን ኣብ ግንቦት ሚኒስትር ወጻኢ ጉዳያትን ሚኒስትር መጓዓዝያን ግብፂ ምስ ወከልቲ ግብፃውያን ሰብ ሃብትን ናብ ኣስመራ ዝገበርዎ ጉዕዞ ስዒቦ ዝመጽእ ኮይኑ ንግዳዊ ልውውጥን ቆጠባዊ ምሕዝነትን ንምዕባይ ዝዓለመ እዩ ተባሂሉ። ዓመታዊ ብዛዕባ ኣብ ኤርትራ ዘሎ ጉዳያት ሰብኣዊ መሰላት ኣመልኪቱ ናብ ውድብ ሕብራት ሃገራት ጸብጻብ ዘቕርብ ብውድብ ሕብራት ሃገራት ዝተመዘዘ ፍሉይ ራፖርተር ዝኾነ መሐመድ ዓብደልሰላም ባብክር ዝመጽእ ዕለት 15 ናይዚ ወርሒ ናብ ውድብ ሕብራት ሃገራት ንኤርትራ ብዝምልከት ጸብጻቡ ከቕርብ ምዃኑ ተገሊጹ። በመሰረት ወፂ ዘሎ ሓበሬታ ድማ መሐመድ ዓብደልሰላም ባብክር ብጀካቲብ ተደጋጋሚ ዘቕርቦ ብዛዕባ ውሽጢ ኤርትራ ዘሎ ጉዳያት ሰብኣዊ መሰላት ብዛዕባቶም ኣብ ኢትዮጵያ ኣብ ማዓስከር ስደተኛታት ዘለዉ ኤርትራውያን ኣመልኪቱ እውን ጸብጻብ ከቕርብ ከም ዝኾነን እቶም ኤርትራውያን ዘለዎ ኩነታት ከምኡውን ካብ ማሕበረሰብ ዓለም ወይ ካብ ውድብ ሕብራት ሃገራት ዝጽበይዎ ተስፋታት ብዝምልከት እውን ሰፊሕ ጸብጻብ ከቕርብ ምዃኑ ተገሊጹ። ይኹን እምበር ኤርትራ ነዚ ፍሉይ ራፖርተር ሙሉእ ብምሉእ እትቃወሞ ኮይና ነቲ ዝህቦ ጸብጻባት ድማ ፖለቲካዊ ኣጀንዳ ዘለዎን ብናይ ወጻኢ ድፍኢት ዝግበርን እዩ ብምባል እቲ ፍሉይ ራፖርተር ዘመነ ስልጣኑ ከበቅዕን ብዛዕባ ዝህቦ ተደጋጋሚ ጸብጻባት ድማ ክቋረፅን እያ ክትሓትት ጸኒሓ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።